عزو سلامتنا تقبلوا فنوانا تكاتاتلو خبرات عزلتنا اللوم سوني إسان كتن سنة كتشن إسان شدشن تدالو حديث زيناتات زلكم قريبا لكم كم تلومد سبسكرايب دا قبركم سرحنا تتابعوا بخبر حتت فلما كانت تاتو إثيوبيا سلف قدامي مينستر أبا أحمد أمريكا معواتن سقات حدش قجتن منسي تግራይ ጉድድ ወታደራዊ ምልመላ ብምስጋዕ ብዝላዕለ ቁጽሪ ይሃድሙ ከም ዘለዉ ተገሊጹ أمريكان إيران نامناي موداتا سمع زوسد فنوتا خاتا تسامامعين هاجرات أفريقيان كاريبيان بسنك النقدي قلايو وقعوا يقريتان كحسن حاتيتان ترام سوري أبكن إسرائيل نهزب الله خطوة قالوا زبل حساب دحر المغرب تنتيجو كير ستارمر سلطان قدامي مينسترن سلف عيون حاديقو زين كالن بزرزح حزركم كقربي كتكاتاتولن بخبر عدم أبي إثيوبيا دحر استخايدة مبل شابعي هاجرام مرتا قدامي مينستر إثيوبيا أبا أحمد زمرحو سلف بلصقنا أبز حلف دمص بايتو عاقبو عم مرتا 5 عوته بوقع تقليتو تبحاده سنة كتشن إسان شدشن تقايد مرتا بقجتن سكفتان عفنان وسن تساتفو تقامت حالتاتن استعبل ليونيرو زبل نقفيتا خمزو قربولو يفلت اتخاب 500 حدن استوادادرو نا 438 منابل استعوته سلف بلصقنا حدش منغستي كمسرتيو أبدما أما جمتا تقمتي نغالا إبرا زمن سلطانو قال محلا كفصم تثبيت تقبل إذن دقفت أبي عب تسفى خوينو نتنسو زمرحو زلو قطبان عبيتن كقصلو يزبل أمنت علوام انتغنا قالو اتوغنات أبا أب سلطان تقصلو بتابع أفريقيا ببز حزبي كاليت زخونت هاجر زلو وشت أفلياتن تسقماتن تسقطان كبئس يزبل سقات علوام تودل بعن تعتن عمد قدما مينستر أب كتشن 18 بهزباو تقامو ناب سلطان مسمصه فلات نمصباب زكايدو صاري نادار يبلو نيريو زنا خونا ግን እቶም ንልዕሊ 20 ዓመታት ብብዝሒ ንመንግስቲ ዝመርሑ ፖለቲከኛታት ትግራይ ኣቆጥዕዩ ድሕሪ ሓደ ዓመት ድማ ምስ ኤርትራ ን20 ዓመታት ዝቐጸለ ግጭትን ምትፍናን ንምፍታሕ ብዝገብሮ ጻዕሪ ሽልማት ኖበል ሰላም ክወስድ በቂዑ ይኹን እምበር ክኢላታት ጸጥታ ሃገር ዳግማይ ናብ ኩናት ክትምለስ ከም እትኽእል ይሰጉለው ትበኻልእ ክልላት ኣምሓራ ኦሮሚያ ዘሎ عمتن هلكتن زسعب الجتاتون دو كبل كم زي كل يحبرو مرجع بستخايدو معالتي ابتنزل على بزح حزب زلون كل التخللات تهاجر ام حران اورومان مس منقس زواقو عطوقات جوجلاتات بسفترو سكفتاتات دحنت 243 معاكلات مرصه كخفتا اي كالان ابام حرا زكوبو ملشاتات فنون اب اوروميا زنقاساس سلاوي تحنت اورومون نتمرصه وصيتو نصي غملو أبتن نخلت عمتات كنا استخايدلن كللات تجراي مرت أي تغايدن أبتن 30 شموتن مأكلاتن مرت 6 مليون نبرتن زلوا كل الحزبي ملو تقليلو أبزو على الأوان دما داغماي كونات كل على خيلو يزبل سقات نوسخه يخيدالو تجراي مس إرترا تداوب كوينا أب أوان كونات سراويت إرترا مسحالتات منغستي إثيوبيا كم تسلف يذكر أبل على السلامة تجارس تفصم قفعتاتون تخصصوميم تخونه إيرترا نزي تنصغو زግጭት ኣብ ዝውዳእ ነዳሓት ድማ ዝምንና ኣዲስ ኣበባን ኣስመራን ተዘሪጉ ይርከብ 350 ኪሎ ሜትር ዝነሓቱ ገማግም ባሕር ዘለዋ ኤርትራ ኢትዮጵያ ሃፀያዊ ህልፋን ተንጸባረቐላ ክትብል ትኸስስ ኣብ ዝሓለፈ 3 ዓመታት ኣብ ሃገሩ ካብ 1993 ኤርትራ ናጻ ምስ ወፀ ዝሰኣነቱ ወደብ ቀይሕ ባሕሪ ዳግማይ ክትበጽሖ ከም ዘድልዮ ብተደጋጋሚ ተዛሪቡ እዩ ኣብዚ እዋን ድማ ኣስመራ ምስ መራሕቲ ትግራይ ዝምድና ብምስራታ ክኸሳኸሎ ዝኾነ ሓድሽ ግጭት እንተተላዒሉ ኤርትራ مساحات ትግራይ ክትውግን ተኽእሎ ከም ዘሎ ይጥቀስ ኣዲስ ኣበባ ኣብታ ምስ ኢትዮጵያን ኤርትራን እትደዋወብ ሱዳን ኣብ ዝካየድ ዘሎ ኩናት ሓድሕድ ኢዳ ብምእታው ክትክሰስ ጸኒሓ ኢትዮጵያ ነዚ ተደጋገመ እኳ ተነፀገቶ ንዕጡቃት ሓይልታት ሱዳን ዝኾነ ዳዕመ ሰሪዕ ከም እትድግፍ ግን ዝተፈላለዩ ጸብጻባት ይገልጹ ሓልታት ኤርትራን ትግራይን ብወገኖም ምስ ኣንጻር ዳዕመ ሰሪዕ ዝቃለስ ዘሎ ወታደራዊ ሓይሊ ሱዳን ጥቡቅ ምትእሳር ከም ዘለዎም ካብ ነዊሕ እዋን ኣትሒዙ ክግለጽ ጸኒሑ እዚ ውህደታት ኣብቲ ዞባ ዘራጊ ተራ ክህልዎ ከም ዝኽእል ይስጋዕ ኣብ መንጎ መንግስቲ ኣብይን ኣብ ትግራይ ዓብላሊ ውድብ ዝኾነ ህዝባዊ ወያነ ሓርነት ትግራይ ዝነበረ ቀሕንቲ በታ ኣብ ሕዳር 2022 ዝተኸተመ ስምምዕ ሰላም ክዛዘም ዝብል ትጽቢት ነይሩ ክልቲኦም ወገናት ግን ነዚ ስምምዕ ብምጥሓስ ይካሰሱ ኣለዉ መንጎይነት ሕብረት ኣፍሪቃ ኣብቲ ኩናት 1600,000 ሰባት ከም ዝሞቱ ይግመት መንግስቲ ናብ ክልል ዝኣቱ ሓገዝ ብምኽልካል ይኽሰስ እኳ እንተኾነ ነዚ ክስ ግን ኣይቅበሎን ኣብ ሓደ እዋን ኣብ ሚኒስትር ጉዳያት ወጻኢ ኣሜሪካ ዝሰርሕ ዝነበረ ተንታነ ኣፍሪቃ
ካሜሮን ሃድሰን ንቢቢሲ ኣብ ዝሃቦ ቃል ተሓደገኛ ሓቀኛን ብኽልቲኡ ወገን ዝድረኽ እዩ ይብል። ቅድሚ እቲ መረፅ ኣብ ምክያዱ ሕወሓት ነቲ ብቀዳማይ ሚኒስትር ኣብይ ዝተመዘዘ ግዝያዊ ምምሕዳር ብምፍራስ ቅድሚ ኩናት ዝነበሮ ምምሕዳር መሊሱ እዩ። ተጋሩ እቲ እናዓበየ ዝኸይ ዘሎ ወፍሪ ሓላፍነት ዝስከሙ ኮይኖም ንመኸተ ምሕዳስን ይሸባሸቡ ከም ዘለዉ ዝሕብር ምንቅስቓስን መግለፂታትን ክገብሩ ፀኒሖም እዮም ይብል ሃድሰን። ሕወሓት ብሓይሊ መንእሰያት ይዕጥቕ ከም ዘሎ ዝሕብር ፀብፀባት እውን ኣሎ። ኣባል ኣብ ትግራይ ዝንቀሳቐስ ተቃዋሚ ፖለቲካዊ ውድብ ሳልሳይ ወያነ ሓናት ዝኾነ ሸዊት ውዳሰን ቢቢሲ ኣብ ዛባ ሓበሬታ ብዙሓት መንእሰያት ናብ ወታደራዊ ሓይሊ ክፅምበሩ ይምልመሉ ስለ ዘለዉ ህዝቢ ትግራይ ስክፍት ኣለዎ ይብል። ሓደ ነባሪ ከተማ ዓድዋ ንቢቢሲ ኣብ ዝሃቦ ሓበሬታ ሲቪላዊ ክዳን ዝለበሱ ዕጡቓት ገዛ ገዛ ብምኻድ ናብ ዕጥቃዊ ቃልሲ ክፅምበሩ ይኣስሩን ከም ዘለዉ ተዛሪቡ። ሰበስልጣን ዝኾነ ጉዱድ ምልመላ ከምዘየሎ ብምግላፅ ነዚ ክስታት ነፂጎሞ። እቶም መንእሰያት ነብሶም ንምክልኻል ጥራሕ ስልጣን ይወስዱ ኣለዉ ይብል ሓላፊ ፀጥታን ሰሜናዊ ምዕራብ ትግራይ ተስፋይ ኣባዲ። ይኹን እምበር እዚ ብሕወሓት ዝፍፀም ዘሎ ተግባራት ኣብይ ካብቲ ስምምዕ ብምፅኡን ንተጋሩ ዘስግእ ምንቅስቓስ ብምግባሩን ዝድርኽ ምዃኑ ሃድሰን ይዛረብ። ሕብረት ኤሮፓ ኣብ ዝቐረበ እዋን መጠንቀቕታ ብምሃብ ኣብ ሰሜን ኢትዮጵያ ቁጡፍ ምርግጋእ ክመፅእ ፀዊዑ እዩ። ኣሜሪካ ንስምምዕ ሰላም 2022 ወሳኒ ተራ ዝነበረ ኣብዚ ሰሙን እዚ ኣብ ልዕሊ ኣኽርተ ኣባላት ሕወሓት ናይ ቀረባ ስድራ ቤቶምን ዕላማ ዝገበረ እገዳ ቪዛ ምግባራ ኣፍሊጣ እያ። ኣብ ክራይሲስ ግሩፕ ተንታኒ ኣፍሪቃ ኮይኑ ዝሰርሕ ማግኑስ ቴይለር ክልቲኦም ወገናት ብቁልጡፍ ናብ ኩናት ክምለሱ እዮም ዝብል እምነት የብሉን። እቲ ዝቕፅል ዘሎ ትሑት ደረጃ ወጥሪ ግን ሓደገኛ ተርእዮ ይብል። ሕወሓት ምስ ፀላእቲ ኢትዮጵያ ይውግን ኣሎ ዝብል ጫፍ ዝሓዘ መዛም ዞባዊ ፖለቲካዊ ኣዲስ ኣበባ ናብ ዞባዊ ግጭት ክዓብየሉ ዝኽእል ዕድል እዩ ዝለዓለ እዩ ክብል ንቢቢሲ ተዛሪቡ። ሸዊት ብወገኑ እቲ ፀገማት ክልቲኦም ወገናት ንቕፅና ዘርእዩ ፍልለዮም ብድድር ክፈትሑ ፈቃደኛታት ዘይምዃኖም እዩ። ስልጣኖም ንምርጋፅ ግዜ ዝፅበዩ ዘለዉ ይመስለኒ። እዚ ድማ ጎንፂ ከስዕብ ይኽእል እዩ። ብመሰረት ሃድሰን ዝቕፅል ኣዋርሕ ንመፃኢ ኢትዮጵያ ክውስኑ ይኽእሉ እዮም። ብዙሓት ኣብ ፖለቲካዊ ስልጣኑ ንምጥንካር ንትግራይ ነቲ ጎንፂ ሓንሳብን ሓዋሩ ንኸብቅዕ ንምግባር ወይ ፍታሕ ንምርካብ ክጥቀመሉ እዩ ዝብል ስክፍታ ግቡእ ምዃኑ ይዛረቡ። ብተወሳኺ መንእሰያት ትግራይ ጉዱድ ወታደራዊ ምልመላ ብምስጋእ ብዝለዓለ ቁፅሪ ይሃድሙ ከም ዘለዉ ተገሊፁ። ኣብ መላእ ክልል ትግራይ ብሰፊዑ ዝካየድ ዘሎ ጉዱድ ወታደራዊ ምልመላን ሓድሽ ኣዋጅ ክተትን ዝፈጥሮ ፍርሒ ንቡር ምንቅስቓስ ህዝቢ የሰናኸል ከም ዘሎ ነበርቲ መሳኽር ዓይነን ጠቒሱ ኣጃንስ ፍራንስ ፕረስ ሓቢሩ። እዚ ብሓይሊ መንእሰያት ናብ ማዓስከራት ስልጣናት ዘእቱ ዘሎ ስጉምቲ ኣብ ልዕሊ ህዝቢ ልዑል ስነ ኣእምራዊ ስግኣት ብምፍጣሩ ሓያሎ መንእሰያት ካብታ ክልል ወፂኦም ናብ ካልኦት ክፋላት ኢትዮጵያ ካሃድሙ ይግደዱ ከም ዘለውን ካልኦት ድማ ኣብ ከባቢኦም ክሕብኡ ይፍትኑ ከም ዘለዉ ተገሊፁ። ነዚ መስርሕ ንምሕጋዝ ብባይቶ ትኽልል ተዳልዩ ዘሎ ረቂቕ ኣዋጅ ወታደራዊ ክተት ዝኾነ ይኹን ነቲ ምልመላ ዝነቅፍ ወይ ዘሰናኽል ክሳብ 25 ዓመት ፅኑዕ ማእሰርቲ ካብኡ ሓሊፉ ከበድቲ ኩነታት ምስ ዘጋጥሞ ክሳብ ሞት ዘቐፅእ ሕጊ ኣካቲቱ ይርከብ። ብተወሳኺ እቲ ሕጊ ወታደራዊ ምንቅስቓስ ብኣሉታ ዝፀሉን ማዕከና ዜና ፈቃዶም ክሳብ ምሕዳግ ዝበፅሕን መቕፃዕቲ ሒዙ ኣሎ። እዚ ድማ ኣብ መንጎ ፖለቲካዊ መሪሕነትን ነቲ ዘሕለፎ ኩናት ገና ዘይረስዕን ዘይሕወየን ህዝቢ ክብ ዝበለ ስግኣት ይፈጥር ከም ዘሎ ተንተንቲ ይሕብሩ። ኣብ መንጎ ኣሜሪካን ኢራን ዝካየድ ዘሎ ናይ ሰላም ዘተ ዓብ ስጉምቲ ንቅድሚት ኣርእዩ ኣሎ። ኣብ ስዊዘርላንድ ብመድረኽነት ፓኪስታንን ቀጠርን ዝተኻየደ ቀዳማይ መዓልቲ ላዕለዋይ ዘተ ክልቲኦም ወገናት ኣብ ውሽጢ 60 መዓልትታት ናብ ናይ መወዳእታ ስምምዕ ንምብፃሕ ዘኽእሎም ፍኖተ ካርታ ተሰማሚዖም ኣለዉ። እዚ ድሕሪ ኣዋርሕ ዝወሰደ ኩናት ዝመፀ ስምምዕ ኣብ መላእ ማእከላይ ምብራቅ ዓብ ፖለቲካዊ ፀጥታዊ ምንቅጥቃጥ ፈጢሩ ይርከብ። ዝተበፂሑ ዘሎ ናይ 60 መዓልትታት ፍኖተ ካርታ ኣብ ዝስዕብ ቁልፊ ጉዳያት ዘተኮረ እዩ። ምቁራት ተፃብኦታት ኣብ ኩሉ ግንባራት ኩናት ደው ንምባል ብፍላይ ድማ ኣብ ሊባኖስ ዝካየድ ዘሎ ወታደራዊ ስርሒታት ምቁራፅ ሓበራዊ ናይ ምፍታሕ ግጭት ዋዮ ክምስረት ተሰማሚዖም ኣለዉ። ነቲ ኢራን ዓፅያቶ ዝነበረት ስትራቴጂካዊ መትረብ ሄርሙዝ ዳግማይ ክኽፈትን ውሑስ ናይ መራኸብ ምንቅስቓስ ክረጋገፅን ቁጠባዊ ማዕቀብ ንብረትን ኣሜሪካ ኣብ ልዕሊ ወፃኢታት ነዳዲ ኢራን ዝነበራ ማዕቀብ ከተልዕልን ከምኡውን ዝተዓገተ ናይ ኢራን ገንዘብ ክፍታሕን ኒውክሌር ፋይል ኢራን ናይ ኒውክሌሳዊ መሳርያ ንኸይተማዕብል ዘለዋ ቁርጠኝነት ከተረጋግፅ። እስራኤል በዚ ስምዕ እዚ ኣዝያ ተቆጢዓን ተሰናቢዳን ትርከብ። መንግስቲ እስራኤል ነዚ ስምዕ እዚ ከም መርኮኝነት ኢድ መሃብን ገይሩ ይወስዶ ኣሎ። ቀዳማይ ሚኒስትር እስራኤል ቤንጃሚን ናታንያሁ ዘ ታይምስ ኦፍ እስራኤል ኣብ ዝሃቦ መግለፂ
እስራኤል በዚ ስምዕ እዚ ኣይትግደድን እያ ክብል ገሊጹ ነይሩ እዩ። ወታደራዊ መርገፂ ሊባኖስ ናታናዊ ሚኒስተር ፀጥታን እስራኤል ካትዝን ከም ዝገለጽዎ እስራኤል ፀጥታ ንምሕላው ወታደራዊ ኣብ ደቡባዊ ሊባኖስ ክሳብ ዘድሊ ግዜ ክጸንሑ እዮም። ዝስምዕ እዚ ንኢራን ቁጠባዊ እፎይታ ስለ ዝህባ ኒውክሌር ናይ ምስራዕ ዓቕማ ከይፈረሰ ስለ ዝተረፈን ከምኡውን ነቶም ከም ህዝቡላህ ዝበሉ ናይ ኢራን ወኪላ ደው ከብሎም ስለ ዘይክእል ንእስራኤል ኣብ ዝኸፍአ ሓደጋ ዘእቱ እዩ ዝብል እምነት ኣለዋ። ዘሎ ኩነታት ፕረዚደንት ኣሜሪካ ዶናልድ ትራምፕ ካብ ዋሽንግቶን ኮይኑ ኢራን ንወከልታ ኣብ ሊባኖስ ደው እንተዘይቢላቶም እንደገና ብርቱዕ ክንሃርማ ኢና ብምባል ምፍርሑ ቀፂሉ ኣሎ። እቲ ብወገን ኣሜሪካ ምክትል ፕረዚደንት ጄዲ ቫንስ ዘ ታይምስ ኦፍ እስራኤል ብወገን ኢራን ድማ ብኣፈ ጉባኤ መሐመድ ባጋር ቃሊባፍ ዝምራሕ ዘሎ ናይ ቴክኒክ ልኡኻን ጉጅለ ኣብ ስዊስ ስርሑ ይቕፅል ኣሎ። እዚ ናይ 60 መዓልታት ናይ ፈተነ ግዜ እቲ ተኣፋፊ ምቁራፅ ተፃብኦታት ክፀንዕ ይኽእል ዶ ወይስ ኩናት ዳግማይ ይውላዕ ዝውስን ቁልፊ ጉዳይ ኮይኑ ኣሎ። ፕረዚደንት ኣሜሪካ ብተወሳኺ ሶርያ ኣብ ክንዲ እስራኤል ንህዝቡላ ክትዋግኡ ኣለዋ ዝብል ሓሳብ ድሕሪ ምቕራቡ ፕረዚደንት ሶርያ ኣሕመድ ኣሻራ ሃገርኖ ትግብረ ሽባራዊ ጉጅለ ከም ዘይትቃለሶ ብኻልእ መንገዲ ግን ክትሕግዝ ከም ትኽእል ተዛሪቡ። ሻራን ማዕከና ዜና ዓረብ አልማሻሃድ ኣብ ዝሃቦ ሓበሬታ ኣብ ሊባኖስ ዘሎ ቅልውላው ኣዝዩ ከቢድ ስለ ዝኾነ ኣብ ፖለቲካዊ ምፍታሕ እፅዋ ኣለዉ ኢሉ። ሶርያ ንዑ ንምፍታሕ ዝተፈላለዩ ኣገባብያ እተቕርብ እቲ ኣገዳሲ ነገር ግን ኩሉ እቲ ነቲ ኩናት ደው ንምባል እዩ። መፍትሒ ሊባኖስ ብኩናት ምድብዳብን ከተማታት ኣይክመፅን ኢሉ። ፕረዚደንት ትራምፕ ብዛዕባ ህሉው ኩነታት ሊባኖስ ስክፍትኦም ይገልጹ ኣለዉ። ቃላቱ ድማ ብጌጋ ተረዲኡ ብዛዕባ ተራ ሶርያ ኣብ ምድላይ ውሕሱንን ሰላማውን ፍታሕ ተዛሪቡ። እንተኾነ ግን ሶርያ ፅባሕ ንግሆ ናብ ሊባኖስ ከም እትኣቱ ገይሮም ሰባት ተረዲኦም ኣለዉ ይብል። ወሲኹ ድማ ራእይና ንመንግስቲ ሊባኖስ ደገፍ ኣብ ምምላስን ትካላቱ ኣብ ምሕያልን ከምኡውን ኩሉ ሰብ ከኣምነሉ ዝኽእል ፍታሕ ኣብ ምድላይ ዝተመርኮሰ ይብል። እዚ ሕጂ ኣብ ሊባኖስ ዝፍፀም ዘሎ ደው ምባል ባህላውን ግዚኡ ዝሓለፎን ዘይኮነስ ፈጠራዊ ፍታሕ ዝሓትትኒ ኢሉ። ቀዳማይ ሚኒስተር ብሪጣንያ መራሒ ሰልፊ ዕዩን ኬር ስታርመር ካብ መዝነቱ ክለቅቕ ምዃኑ ሎሚ ንግሆ ኣብ ዘውፅኦ ሃንደበታዊ መግለፂ ኣፍሊጡ። ስታርመር ነዚ ናይ ስልጣን ምልቃቕ ውሳንኡ ንንጉስ ቻርለስ ብኣካል ከም ዘፍለጦ ዓቢሩ ኣሎ። ስታርመር ኣብ ኣፍ ደገ ቤት ፅሕፈቱ ዳውኒንግ ስትሪት ቁፅሪ 10 ኮይኑ ኣብ ዝሃቦ መግለፂ ሰልፉ ናብቲ ዝመፅእ ሓፈሻዊ ምርጫ ንክመርፅ ንሱ ዝበለፀ ሰብ ድዩ ኣይኮነን ዝብል ሕቶ ብሰልፉ ከም ዝተላዕለ ብምሕባር ነቲ ሰልፈይ ዝሃቦ መልሲ ሰሚዐ ኣለኹ ብፀጋ ድማ ኣቕበሎ ኢሉ። ወሲኹ ዝወሰድክዎ ነፍሲ ወከፍ ውሳነ ነታ ዝፈትዎ ሃገረይ ቀዳምነት ኣብ ምሃብ ዝተሰረተ እዩ። ስለዚ ካብ መሪሕነት ሰልፊ ዕዮ ክለቅቕ ይኽብል ውሳንኡ ብወግዒ ኣፍሊጡ። እንተኾነ ሓድሽ መራሒ ኣብ መስከረም ባይቶ ዳግማይ ስራሕ ቅድሚ ምጅማሩ ምእንቲ ክምረፅ እቲ ሰልፊ ካብ 9 ሓምለ ጀሚሩ ክሳብ እቲ ናይ ክረምቲ ዕረፍቲ ዝዛዘም ናይ ግዜ ሰሌዳ ክሰርዕ ሓቲቱ ኣሎ። ሳዕዋንቲ ድማ ከም ቀዳማይ ሚኒስተር ኮይኑ ስርሑ ክቕፅል እዩ። ኬር ስታርመር ንዝቕፅል ቀዳማይ ሚኒስተር ኩሉ ዝከኣሎ ደገፍ ብምሃብ ስልጣን ብሰላማዊ መንገዲ ክሰጋገር ከም ዝገብር ቃል ኣትዩ ኣሎ። እቲ ዝስዕቦ ቀዳማይ ሚኒስተር ዝርከባ ዓባይ ብሪጣንያ ካብታ ቅድሚ 2 ዓመት ዝነበረት ዝያዳ ዝሓሸት ፍትሓዊትን ሃገር ከም ዝኾነት ኣመልኪቱ። ኬር ስታርመር ን6 ዓመታት ብቅርበት ምስኡ ዝሰርሑ ፈተውቱን መሳርሕቱን ከምኡውን ሰራሕተኛታት ቤት ፅሕፈት ቁፅሪ 10 ዳውኒንግ ስትሪት ሲቪል ሰርቪስ ምስጋና ኣቕሪቡ። ነቲ ኣብቲ ሃገር ዘሎ ዝዓበየ ሓላፍነት ንምግዳፍ ድሕሪ ምውሳኑ ነቲ ዝዓበየ ስራሕ ዝበሎ ሓዳሩን ስዳቤቱን ክከናኸን ዝያዳ ግዜ ከም ምዃኑ ክገልጽ ከሎ ስምዒቱ ክቆፃፀር ኣይከኣለን። ንበዓልቲ ቤተይ ቪክን ንደቀይን ዝሓሸ በዓል ሓዳርን ኣቦን ክኸውን እየ ድሕሪ ምባል ንበዓልቲ ቤቱ ሓቂፉ ናብ ውሽጢ ቤት ፅሕፈቱ ተመሊሱ። ሃገራት ኣፍሪቃን ካሪብያንን ካብቶም ኣብ ስግረ ኣትላንቲክ ንግዲ ገላይ ተረባሕቲ ዝነበሩ ሃገራት ወግዓዊ ይቕሬታን ካሕሳን ክወሃበን ፀዊዕን። እዚ ፃውዒት ፍትሓዊ ካሕሳ ንምስላእ ዝዓለመ ናይ 3 መዓልታት ዋዕላ ኣብ ጋና ኣብ ዝተዛዘመሉ እዋን ይቐሪቡ። እዚ ዋዕላ ሕቡራት ሃገራት ኣብ መጋቢት ዘሕለፎ ታሪካዊ ውሳነ ስዒቡ ዝመፅእ ኮይኑ እቲ ውሳነ ንስግረ ኣትላንቲካዊ ንግዲ ገላዩ ከም ዝኸበደን ገበን ኣንጻር ሰብኣውነት ክብል ብምርቋሕ ኣባላት ሃገራት ኣብ ምወላ ካሕሳ ኣበርክቶ ክገብራ ዘተሓሳሰበ እዩ ነይሩ። ካብ መበል 15 ክሳብ 19 ክፍለ ዘመን ኣሳት 12 ክሳብ 15 ሚልዮን ዝኾኑ ኣፍሪቃውያን ደቂ ተባዕትዮን ደቂ ኣንስትዮን ቆልዑትን ተታሒዞም ናብ ኣሜሪካ ብምስዳድ ከም ገላይ ክሰርሑ ተገይሮም እዮም። ኣብ ርእሲ ከተማ ጋና ኣንካራ ኣብ ትሕቲ ዝቐፅል ስጉምትታት ዝብል መሪሕ ሓሳብ ኣብ ዝተኻየደሉ ዋዕላ 19 ነጥብታት ዘለዎ ናይ ካሕሳ መደብ ጸዲቑ ኣሎ።
እቲ መደብ ዋላ እኳ ንዝተወሰነ መጠን ገንዘብ እንተዘይጠቐሰ ኩሉ ዝዓወፈ መሓቕ ዕዳ ዝተራሰዩ ባህላዊ ቅርስታት ምምላስን ዓለም ለኻዊ ናይ ካሕሳ መወላ ምምስታት ዝፅውዕ እዩ ብተወሳኺ እቲ ግልያነት ኣብ ልዕሊ ኣፍሪቃውያን ደቂ ኣንስትዮ ኣዋልድ ዘስዓቦ ዘይመጣጠን ፅልዋ እውን ዝድህስስ እዩ እቲ ዋዕላ ብተወሳኺ ቀደም ኣብ ንግዲ ገላይ ተዋፊረን ዝነበራ ሃገራት ወግዓውን ብዘይ ዝኾነ ቅድመ ኩነት ሙሉእ ቅሬታ ክሓታ ፀዊዖም ክቡራት ተዓዘብትና ናይ ሎሚ ነበረ መደባትና ነዚ ይመስል ቅጡፍን እዋናውን ሓበሬታ ክትረኽቡ ላይክ ሼር ኮመንት ሳብስክራይብ ክትገብሩ ብክብሪ ዕድም ሰሰና እዩ